كبرات تخاتلتي حجها حنتي تيما مالتي خم قصلتنا هيتي نقبل زلنا تمرت مزوار مكينة حنتي تيما هرينا وي حنتي الست مالتي لو ما عايز نريغا فاربان ماركيرونغان تي ناي سرقيا ملكتات مالتي حنصاصاتها بسرقيا زولهن رينا لو ما عندي بس غير حتتات مالتي كون مؤغنتهم سبسكرايب شير لايك تقولوا يزلهم بتعمي مسكنكم كتلوها قبلكم مالتي اوكي اجينا قتل صراحة انتي تقولنا لازم موشتن يبره لنباسي زريشتيك سخا وين صغيغة تحلف للي حلها لا سأل نرايا نحنا وين سخا مالتي نزيب على سايكل كان حلف دلينا لنا انتي تقون احجي كان حلف دلينا لنا مالتي كان حلف نغيرنا حاجي مغنياتو ازي نتبي حالف كمسمر زلو مالتي كوم نحرا لو حلف تخاليها اتا نبينا مسمر تتعالى مسمر نبينا نحرا لكن حلف هذيك كان فتي خاص علي هذا تدهر على السايكل تخيل مالتي حجين يفكر لنا مغنياتو اتي حالف كازولز على مسمر يفكر لنا مالتي اشتعرف اوبرهلن هو يفكر لنا كان اعتلها مالتي اشتعرف نش اوبرهلن جيجا اجي فكر لنا اشتعرف نوع اوبرهلن بين اشتابين ريشتن فارش ترايفن بلايبه يفكرن يوجن ابتي يمناي وغناي ترجان حر قعدي قلت لبلنا لون زون جيجا مالتي اوكي باسيس of diese Vorfahrstraße zu beachten. Das نرايا نحنا ابتي ناي قدامنا زوها بصريا لنا مالتي ابزي انت حنستوعل لنا وي انت ايتقون قداميتي Parken ist erlaubt, wenn zwischen einem parkenden Fahrzeug und der Fahrstreifenbegrenzung ein Fahrstreifen von mindestens 3 Meter bleibt. Parking مقبار وي مكينة Parking مقبار مالتي يفكري أبتا بارك تكبر مكينان أبتي ترجان مالتي 3 متر نحرف اللي على بلنالو وجن أبزاخونة تازي أجنا فكرنا مالتي وانا تريوه ترجع بتعمل تسببي تمكيننا باركن تجرنيا 3 متر في اللي كله يكلني مالتي أمون قطع قنص ترجعنا أمون قطع مكينان 3 جيجا أبزاخونة تازي مالتي دي Fahrstreifen begrenzen darf nicht überfahren werden. እትጥርግያውን ናብቲ ሓደ ክንሰግራ ንኽእልና ናብቲ ፀገምና ዘሎ ማለት እዩ ምክንያቱ እቲ መስመር እዩ ብጣዕሚ ድሙቕ መስመር ተሓንፂፅሎ ማለት እዩ ነጠብጣብ ዘይኮነስ ድሙቕ መስመር ህንፃፅ ተሓንፂፅሎ ማለት ስለዚ ክንሰግራ ይፍቀደናኒ እታ ብቅድሚና ዘላ ትራክተር ክንሓልፋ ይንፍቀደናኒ ኣብዚ ግዜ እዚ ቀሲልና ለድሕሪኣ ጥራይ ንኸይድ ፓርኪንግ ኢዝ ፎርጎተን ፓርኪንግ ክንገብር ኣይንኽእልና ኣብዚኣ እዚኣ ማለት እዩ ስለዚ እዛ ካልአይትን ሳልሰይትን ዘለቑ ንዓተየን ማለት እዩ Okay, wozu darf der rechte Seitenstreifen benutzt werden? زخاري وعجي بزي يمانا زولو ناس أترجع مالتي إذن نمنتاي كنت أقوم اللي كبانا وي من كنت أقوم اللي كبوا مالتي نمنتاي تاكم أوكي تاتا نرايا سم بفارم مثل أنجزا من فرجيقون كأسيلا زغدا مكاين معي تخنبع على التراكتر وين يسرح مكاين ناي حرشا مالتي نسان بأخدا يتقامل مالتي كاسيلن رزغدا سمحالتن اون باركن دومبلن باركينግ تقبل تخليها مالتي اب زخونه صقمك وان دو كتول تخليها باركينگ حاصر ግዜ تقبل تخليها مالتي سم اوبرهلن ግን بخوم يتقبرنا كل ግዜ بزعدي بصقمبر بيمان اوبرهلن تقبرنا ኣብዚ ግዜ زون يفكرنا ምክንያቱ መስመር بتاعم ድሙቕ ተሓንፂፅሎ ማለት እዩ ክሳብ ድሙቕ ተሓንፂፅካ اوبرهلن ገብር ይፍቅረናኒ ማለት ስለዚህ ተመሲ ተቀዳሚትን ተኸዲትን ዘለዋ ይን ማለት እዩ Okay. Was müssen Sie in Verkehrssituationen wie diese beachten? أكيد دخولنا تاسك أنت هتستوعب على لك. بقدر ما نرى واحد بعد موتو بأجر غير على ما يتنع أنت موتو ده جونت عملتي زغنا بالاشتاقات يوم مالتي عبزك زي أنت هتستوعب على لك. Okay. إيش تعرف دي لايت لينه اجي ابز ግዜ ዝወርህልን ገበር ንኽእልና ማለት እቲ ላይት ሊነት ተሓንፂፅ ዘሎ ማለት እቲ ሕንፃፅ ግን ከምዚ ሙሉእ ሕንፃፅ ዘይኮነስ ሓሊፉ ማለት እዩ ከምዚ ተኮይኑ ወርህልን ትገብር ወይ ክትሓልፍ ፍቀደካ እዩ ich darf die Leitlinie nicht überfahren wenn dadurch der Verkehr gefährdet wird ነቲ ጻዕዳ
ሕንጻጽ ማለት እዩ መስመር ክንሓልፎ ኣይፈቅደናን እንድሕር ከምኡ ብምግባር ዝኾነ ሓደጋ ክፈጥር ዝኽእል እንተኾይኑ ማለት ምስ መኪና ክጋጮ ወይ ዝኾነ ነገር ኣይፍቀደን ይብለና ኣሎ ቁናዕ ኣሎ ማለት እዩ ምክንያቱ ዝኾነ ሓደጋ ዘምፅእ ኮይኑ ትገብሮ የብልካን ስታርፍ ዲ ላይት ሊነ ወርፋርን ሂንደርኒስን ፈርባይስ ሱፋርን ይፍቀደን እዩ ነቲ ፃዕዳ መስመር ክሓልፎ ብለና ኣሎ ምክንያቱ ነቲ ብቅድመይ ዘሎ ነቲ በዓል ነቲ ሰብ ሞቶ ዝጉንፅ ዘሎ ማለት እዩ ንዕኑ ክሓልፎ ሕጂ እዚ እውን ቁኑዕ እዩ ማለት እዩ ስታርፍ ዲ ላይት ሊነ ወርፋርን ኡምሱ ወርሆለን እዚ እውን ይፍቀደና እዩ ማለት እዩ ምክንያቱ ነቲ ወርሆሎ ንክትገብር እውን ክትሓልፍ ይፍቀደካ እዩ ማለት እዩ ኩሉ ቁኑዕ ኣሎ ኣብዚ ግዜ እዚ ኦኬ ባስ ሙሰንዚ አንዲዘ ፌርካስ ስታሽንን በያኽተን ከምዚ ኩነታት እንታይ ከተስተውዕል ኣለካ ብለና ኣሎ ኣብ ቅድመና ሓንቲ ትራክተር ምስ ተወጣጢታ ኣላ ማለት እዩ ብጣዕሚ ዓባይ መኪና ኦኬ ስታርፍ ዲ ፋርሽትራይፍን በግሬንፁ እቲ ፃዕዳ መስመር ማለት እዩ ስሙ ወርሆልን ወርፋርን ንክሓልፍሉስ ክጥቀመሉ ይኽእል እየ እቲ ብፀጋምና ዘሎ ፃዕዳ መስመርስ ክሓልፎ ይኽእል የብለና ኣሎ ነታ ትራክተር ቅድምና ዘላ ክሓልፎ እዚ ግን ጌጋ እዩ ስታርፍ ዲ ፋር በግሬንፁ ንሽ ወርፋርን እዚኣ ፅቡቅ ኣላ ማለት እዩ ክንሓልፎ ኣይፍቀደናን ምክንያቱ ክሳብ ፃዕዳ ሕንፃፅ ብዘይ ነጠብጣብ ክሳብ ዝኾነ ማለት እዩ ሓሊፉ ከምቲ ኣቀዲምና ዝረኣየና እንተዝኾን ምተፈቅደና ሕጂ ግን ትኽ ኢሉ ስለዝኸይድ ክንሓልፍ ኣይፍቀደናን እዩ ከይፈተና ድሕርታ ትራክተር ቀሲልና ንኸይድ ማለት እዩ ስታርፍ ዲ ፋር በግሬንፁም ወርፋርን ቬንኤስ ዲያ ጌገንፌርኪያ ሱሌስት መካይን ተዘይለዋ ኣንፃርና ዝመፃ ማለት እዩ ብፀገምናስ ክሓልፍ ፍቀደን ይብለና ኣሎ ኣይፍቀደናን እዩ ማለት እዩ ጌጋ ይወለሱ ኦኬ ዚ ነሄረን ዚስ den abgebildeten Fahrzeugen wie verhalten sie sich እዛ ቅድመና ንሪአን ዘላ መካይን ቀሪብና ኣለና ማለት እዩ እታ ትራክተር ምስ ተወጣጢታን እታ ብቅድመና ዘሎ መካይን ኩለን ማለት እዩ እንታይ ትገብር ኣብዚ ግዜ እዚ ማለት እዩ ወይ እንታይ ትገብር ኣለካ ቀዳሚቲ beobachten ob der Zug weiterhin auf dem Seitenstreifen bleibt ተዓዘባ ነታ ትራክተር ምስ ተወጣጢታ ማለት እዩ ንዓይ ሱቅ ኢሎም ኣቢሎማ ዘሎ ማለት ትራክ ዓባይ መኪና ማለት እዩ ኣብቲ ዘላቱ ደው ትብል ድያ ወላስ ከመይ ተዓዘባ ብለና ኣሎ ማለት እዩ ኣብኡ ምናልባት ኣብቲ ዘላቱ ደው ከይትብል ኣብቲ የማናይ መስመር ካልኦት ቬንዳ ሱቅ ሊንክስ ብሊንክት ሊስቱ በበተቲገን ኡንሱግ ፈርባይፋረን እንድሕር እታ ትራክተር ምስ ተወጣጢታ ናብ ሊንክ ዝገፃ ብሊንከን ገይራ ማለት እዩ ንፀጋም ገፃ ምልክት ተሂባ ናብ ፀጋም ከምቲ ናብቲ ንሕና ዘለና ፅርግያ ከም ትሕወስ ማለት እዩ ምልክት ግበረላ ናይ ፈርን ሊስት ማለት ሊስት ሁበ ነቲ ናይ ርሑቕ ልቺ ውላዕ ኣጥፍእ ተብሎ ማለት እዩ ብድሕሪ ቀልጢፍካ ሓለፋ ብለና ኣሎ እዚ እውን ጌጋ እዩ ማለት እዩ ሰልሰይቲ ደምሱግ ዳስ ኡበርቬክሰልን ኣፍ ዲፋርባን ኤርመግዲሽን ቤን ኤር ሊንክስ ብሊንክት ነታ ትራክተር ምስ ተወጣጢታ እንድሕር ናብ ፀጋም ብሊንከን ወይ ምልክት ሂባ በቃ ፍሬና ሓዝ ማለት እዩ ናብኡ ክትሕወስ ኣፍቅደላ ወይ ተፀበያ ብለና ኣሎ ቁኑዕ እዩ ማለት እዩ እዛ ቀዳመይትን እዛ ሳልሰይትን እዛ ቀዳመይትን ቁኑዓት ኣለዋ ማለት እዩ እንድሕር ምልክት ሂባ ንሳ ከይተሓወሰት ቀልጢፍካ ትሓልፋ ግን ኣይትኽእልን እያ ማለት እዩ ምክንያቱ ክትጋጮ ኢኻ ስለዚ ኣይፍቀድን ኦኬ ዚ ሞሽተን ኣምሬሽተን ፋርባንራንድ ፓርከን ቪግሮት ሙስዲ ኣብስታን ዝዊሽን ኢረን ፋርዞግ und der durchgehenden Streifen Begrenzungslinie mindestens sein ንስኻ ወይ ንስኺ ኣብ ሓደ የመናይ ወገን ማለት እዩ ኣብቲ የመናይ ወገን ፅርግያ ፓርክ ክትገብር ኢኻ ኣብቲ ጫፍ ማለት ናይ ፅርግያ ናይ የመናይ ወገን እቲ ርሕቀት ማለት ናይታ መኪናኻን ናይቲ መካይን ዝሓልፋሉ ፅርግያን ክንደይ ክኾን ኣለዎ እንተወሓደ ብለና ኣሎ ስለዚ እታ መኪና ፓርኪ ምስ ገበረት ብኡ ዝሓልፈ መካይን እቲ ብኡ ዝሓልፍ ፅርግያ ማለት እዩ የማናይ ወገን ዝሓልፋ መካይን 3 ሜትር ርሕቀት ክኾን ኣለዎ ማለት እዩ እንተወሓደ እንድሕር ክንድኡ ዝኣክል ኮይኑ ፓርኪንግ ኣይፍቀደካን እዩ ማለት እዩ ስለዚ 3 ሜትሮ ኦኬ Welche Kraftfahrzeuge müssen auf einer Landstraße möglichst den befestigten Seitenstreifen benutzen? ዓይነት መካይን ወይ ዓይነት ተሽከርከርቲ እየን ናይ ግድን ኣብ ሓደ ናይ ላንድ ስትራስ ማለት ኣብ ገጠር ዝርከብ
ንእስነን ዝበለ ፅርግያ ማለት እዩ ኣውቶባን ኣይኮነን ወይ ቡንደስትራስ ኣይኮነን ማለት እዩ ንእስንእስ ዝበለ ፅርግያታት ካብ ገጠር ናብ ገጠር ዓዲ ዝኸይድ ፅርግያታት ማለት ዝበዝሕ ግዜ ኣብኡ ዘሎ እቲ ናይ የመናይ ወገን ዝጥቀማሉ መካይን ሲያየና ዓይነት ተሽከርከርቲ እዮም ለና ኣሎ ማለት እዩ ቀዳመይቲ ላንግዛን ፋረንደ ላንድቪርትሻፍት ሊሸሱግ und Arbeitsmaschinen ቀንስ ኢለን ዝኸዳ መካይን ንኣብነት ከምታ ቀዲምና ኣብ ስእሊ ዝረኣናያ ማለት እዩ ዓበይቲ ትራክተር ምስ ተወጣጢታ ካልእ ከዓ ናይ ስራሕ ማሽናት ማለት ቀስ ኢለን ዝኸዳ ካልእ ክላይን ክራፍት ሬዳ እዚአን ከዓ ንኣሽቱ ሞተር ዘለዎን መካይን ማለት እዩ ወይ ዕብይ ዝበላ ሞተራት ይብለና ኣሎ እዚውን ጌጋ እዩ ሞፋን ሕጂ ሞፋ ከዓ እታ ዝነኣሰት ማለት እዩ እታ ዝነኣሰት ሞተራት ማለት እዩ ስለዚ ሞፋን እተን ቀስ ኢለን ዝኸዳን ክጥቀማሉ ኣለዎን ማለት እዩ እቲ ብየማናይ ወገን ዝኸይድ ሳይተን ወይ ናይ ጎኒ ፅርግያ ማለት እዩ ኦኬ Was ist hier zu beachten? ኣብዚ ከንታ ነስተውዕል ኣለና ረእይዎ ብየማና ሓደ ኖርማል ቀስ ኢለን ዝኸዳሉ መካይን ኣሎ ፅርግያ ማለት እዩ ብቅድመና ከዓ ከም ትሪእዎ ብፀጋምና ማለት እዩ ክልተ መካይን ኣለዋ ትሑተታት መርኣያ ማለት እዩ links von der Fahrbahnbegrenzung darf nicht gehalten werden ብፀጋምና ማለት ብፀጋምና ረእይዎ ቦታ ኣሎ ማለት እዩ ብፀጋምናስ እዛ ብቅድመና ዘላ ፃዕዳ መኪና ከም ዝሓመረት መኪና ማለት እዩ ብጎና ረእይዎ ቦታ ኣሎ ኣብኡ ግን ደው ክንብል ኣይፍቀደናን ማለት እዩ ንሰን እተን ብፀጋምና ዘላ ደው ክብላ ፍቀደኒ ንሕና ግን ኣይፍቀደናን ስለዚ ቁፅሪ ሓደ ልክዕ ኣላ ማለት እዩ die Fahrbahnbegrenzung darf in keinem Fall überfahren werden እቲ ፃዕዳ መስመር ማለት እዩ ኣብ ዝኾነ ይኹን እዋን ክንሓልፈ ይፍቀደና ይብለና ኣሎ እዚ ግን ጌጋ እዩ ማለት እዩ ንእወረህሎን ገለ ኣይፍቀደናን እንድሕር ዝኾነ ሓደጋ ቅድመና ኣሎ ግን ናይ ግድን ብቆረን ከይድና ማለት እዩ እንድሕር ብየማን ወይ በቲ ንሕና ፅርግያ ክንከይድ ዘይክኢልና ናይ ግድና ኣብ ኩሉ እዋናት ኣይኮነን ኣብ ዝኾነ ሓደጋ ዘጋጥመሉ ብኡ ትከይድ ፍቀደካ እዩ ማለት እዩ ኩሉ ግዜ ኣይኮነን ስለዚ ቁፅሪ ክልተ ጌጋ ኣላ ማለት እዩ ሳልሰይቲ ላንግዛን ፋርዞይገን ሙሰን ምግሎች ኣብ ደም ዛይተን ሽትራይፈን ፋይረን እዚኣ ምስታ ቀዳሚት ሕቶ እዛ ብቅድማ ዝነበረት ሕቶ ማለት እዩ ምስኣ ትኸይድ ማለት እዩ እዛ የማናይ መስመር እተን ቀስ ኢለን ዝኸዳ ተሽከርከርቲ ክጥቀሙ ኣለዎን ዝተባሃለ መጠን ስለዚ እዚአን እንተን መልሲ ማለት እዩ ኦኬ ናይ ሕጂ ኣርእስቲ ብዝወዲእ ኣለኹ ማለት እዩ ኣብ ዝመፅእ ብካልእ ክንራኸብ ኢና ዝኾነ ሕቶ ይኹን ርእቶ ወይ ዝኾነ ጌጋ ነይሩ ምስ ትብሉ ኣብ ኮመንት ፀሓፍሉ ማለት እዩ ንካልእ ይጠቅም ይተልኩሞ ሼር በልዎ እቶም ሳብስክራይብ ዘይገበርኩም ከዓ ንብዙሕ ቪድዮታት ሳብስክራይብ ንብዙሕ ቪድዮታት ምክታል ክጠቅመኩም ሳብስክራይብ ግበሩ ቢስም ኔክስት ማል ቻው ቻው